እቲ ዝረኻኸብዎ ዘለዉ ቅርሺ 110,000 ቅርሺ ንናይ ገጢምና ዘሎ ወራር ዕስለ ኣንበጣ ንምምካት ኢሎም ዝሰደዱልና ወገንና እዮም እሞ ደጊምኩም ሞራል ግበሩለይ። ሓራይ ናይዚ መግለጺ ሕጽር ዝበለት ኣብኣ ከለዉ መምህር ኣንዋር፣ ናይቶም ዲያስፖራ ዓዲ ኣርባዕተ ተወካሊ እውን ስለ ዝኾነ ንሱ ሕጽር ዝበለት ዝርዝር ክህበና እዩ። ካብኡ ቀጺልና ናብታ ቀጺላ ዘላ ፕሮግራም ሰግርና እሞ ንመምህር ኣንዋር ክንህብ ደሊና ከትንበር። ሕራይ የቐንየለይ። ከመይ ምሳኻትኩም ማለት እዩ? ከመይ ምሳኻትኩም? እግዚኣብሔር ይመስገን። ያው ከም ዝተባህለ ቀዲመ፣ ኣብዚ ራማ ከድኩም ዝኸድኩም መናእሰይ ኣሕዋትና፣ እንኳዕ ብሰላም መጻኹም። ጽቡቕ ስራሕኩም ስሪሕኩም የቐንየልና ብዙሕ ማለት እዩ። ካብኡ ካብ ዓለም ለኸ ዲያስፖራ ራማ ዓዲ ኣርባዕተ፣ ካብ ሃገረ፣ ካብ እስራኤል፣ ካብ ኣውሮፓ፣ ካናዳ፣ ኣውስትራልያ፣ ስዑድ ዓረብያ ዝርከቡ ደቂ ራማ ተወለድቲ ማለት እዩ። ማሕበር ኣጣይሾም ቅድም ኢሎም ኣብ ናይ ኮሮና ዝነበረ ወራር ማለት እዩ ልዕሊ 143,000 ወፃኢ ገይሮም ን100 ወገናት፣ ሕድሕዶም 500 ብርን 50 ኪሎ ፃዕዳ ዑፍን ከምኡ እውን ሕድሕዶም ከክልተ ሊትሮ ዘይቲ ሂቦም እዮም። ሕጂ ድማ፣ ገጢሙና ዘሎ ወራር ዕስለ ኣንበጣ ንምምካት ማለት እዩ፣ ማሕበሮም ቢሎም ማለት እዩ፣ ዓለም ለኸ ዲያስፖራ ራማ ዓዲ ኣርባዕተ ከምዚ ሕጂ ዝረኣናዮ 110,000 ልኢኾም ኣብቲ ዝግበር መኸተ ኣንበጣ ዝከኣሎም ንምስራሕ ማለት እዩ። ያው ሕጂ ርክብ ገይር ማለት እዩ። ስለዚ ንዓቶም እውን እስኪ ሞራል ሰኒ፣ ንዓቶም ሞራል ገብሩ። ስለዚ ኣብ ደገ ዘለዉ ኣሕዋትና እውን ያው ብገንዘቦም ተዝከኣል ከምዚ ሕጂ ዝኸድኩሞ ብኣካል መፁ፣ እንተኾነ ግን ስለዘይምቹ ብዘለዎም ነገራት እዩ፣ ብገንዘብ ሓጊዞም ኣለዉ። እዚ ዓለም ለኸ ዲያስፖራ ራማ ዓዲ ኣርባዕተ ቀጻሊ እውን ብዙሕ ስራሕ ክሰርሕ ተስፋ ኣለዎ እሞ ደጊምኩም ኣመስግኑለይ፣ የቐንየ እናበልኩም እዚ ኣብ ኮሮና ዝገበርናዮ ጻዕሪ ሕጂ እውን ኣብ ምክልኻል ኣንበጣ ኣብ ናብ ምስራሕ ክምከት እዩ፣ ክሓልፍ እዩ፣ ክንዕወት ኢና። ሓድነትና ጥራሕ ነስጥም፣ ንከኣኣል፣ ናብ ሓደ መስመር ምጻእ እምበር ክሓልፍ እዩ። ኣብ ታሪኽ ትግራይ ብዙሕ እዩ ሓሊፍ ማለት እዩ። 77 ከም ዓይነት ድርቂ ነይሩ። ኣብ ግዜ ሃፀይ ሃይለስላሴ ከምኡ ነይሩ ማለት እዩ። ሕጂ እውን፣ ኣብ ኣብይ ማለት እዩ ኣብ ከቢድ ፈተነ ካብ ክሕደት ናይ ኣብይ ናብ ኮሮና ሰጊርና፣ ካብ ኮሮና ከዓ ናብ ኣንበጣ። እዚ ድማ ብሓድነት ህዝብና ከም ዝሰዓር ታሪክ ኮይኑ እውን ከም ዝዝንቶ ምንም ዓይነት ጥርጥር ኢና እሞ ሓድነትና ነስጥም ንበርትዕ እየ ዝብል። ሕጂ እውን ክንዕወት ኢና። ማሕበር ዲያስፖራ ራማ ዓዲ ኣርባዕተ እቶም መዓንቶይ ዝበሎም መምህር ኣንዋር ከም ዘለዎ ኮይኑ ቅድሚኡ እውን ብሽምታ ማሕበር ካብ ኣሜሪካ ናይ ከባቢ 269,000 ድሕሪኡ እውን ከባቢ 160,000 ብድምር 429,000 እዮም። ማሕበር ዲያስፖራ ራማ ዓዲ ኣርባዕተ ኣብ ኮሮና ግዜ ዝተጸገሙ ወለድና ሓጊዞም። እቲ ናይ መጀመርያ ሓገዝ 50 ኪሎ ፊኖን 500 ቅርሽን፣ I think ን156 ሰብ ሓጊዞም። ቀጺሎም እውን ንልዕሊ 100 ከምቲ መምህር ኣንዋር ዓንቶይ ዝበሎ 50 ኪሎ ዕፉን፣ 500 ቅርሺ፣ 2 ሊትሮ ዘይቲ ከዓ ሓጊዞም ማለት እዩ። ክሕግዙ ከለዉ እውን ዋላ እቲ ማሕበር እውን ማሕበር ዲያስፖራ ራማ ዓዲ ኣርባዕተ እዩ። ካብ ትሽዓተን ጣብያታት ናይ ወረዳና ናይ ምምሕዳር ከተማና ዝተውፃፅኡ ፅጉማት ዓበይቲ ወለዲ ወይ ደሞ HIV ኤድስ ዘለዎም ክሰርሑ ዘይክእሉ መራሕቲ ስድራ እዮም ሓጊዞም። ፅጉምና ንሱ ጥራሕ ኣይኮነን፣ ግን ብዙሕ ነገር እዮም ፈትሑ ማለት እዩ። ዳርጋ ገለገሊኡስ ብመንግስቲ ደረጃ እውን ኣብ ሓደ ከባቢ ክንድኡ ሓገዝ ኣይተገበረን ክበሃል ብዝኽእል ደረጃ እዮም ሓጊዞም። ከባቢ ፍርቂ ሚልዮን ቅርሺ እዮም ሓጊዞም ማለት እዩ። ስለዚ ሕዚ እውን ብኣሞይ ዕስለ ኣንበጣ ዕለት 2 ናብ ወረዳና ምስ መፀ መፅኡ ኢልና ንሕና እውን ህዝብና ኣለዓዒልና ምስ ኣንቀሳቐስናዮ ንዓኻትኩም ሓዊሱ ብዙሓት ናይ ማሕበራዊ ሚድያ ተጠቀምቲ ናይ ከተማና መናእሰይ እውን እዚ ሓደጋ ከም ዝገጠመና ምስ ኣጋውሕዎ ወዲያው ምሸት ተኣኪቦም እዮም ብቐጥታ ብኦንላይን እንዳተፀሓሓፍና ተኣኪብና ኔና። ኣብ ከባቢ እዚ ከምዚ ተማፃዊዖም 10,000 በፂሕና፣ 50,000 በፂሕና፣ ኣብ ውሽጢ ሰዓታት ልዕሊ 100,000 በፂሕና ኣለና እዮም ኢሎምና ማለት እዩ። ካብ ተግባር 110,000 ቅርሺ ኣብ ከባቢና ንዘጋጥም ናይ ወራር ኣንበጣ ባልዕ ኣንበጣ መድሓኒት ሕፅረት ተልዩ ክትዕድጉሉ፣ መንፀጊ መሳርሒ እንተልዩ ክትዕድጉሉ፣ መንእሰይ እንትወፍር ተለውን ማይ ከይፀምኦ ፀሓይ እዩ ገደል እዩ ሃይላንድ ፅሩይ ስተ ማይ ክተቕርቡሉ፣ ከይጠሚ እውን ዋላ ካሊእ እንተዘይቕረብኩም እንተስ ቆሎ እንተስ ዳቦ ቆሎ እንተስ ባኒ ኣቕሪብኩም ነቲ መንእሰይ ሞራሉ ከይተነኽአ ነቲ ሓረስታይ ክሕግዝ ከገላግል ምህርቲ ሓረስታይና ከይጉዳእ እዚ ንመጀመሪ ኢልኩም እሞ ኩነታት ብቐረባ ንከታተሎ ኣለና። ብመሰረቱ ግን ገና ሕዚ እውን ኣብ ምንቅስቃስ ኢና ዘለና። ዋላ ብኣካል መፂና ምሳኻትኩም ጎይና ሓረስታይ ዘድሕን ስራሕ ብጉልበትና ተዘይሰራሕና ተኣኻኺብና ንኣራሬን ገንዘብ ግን ተተኣኪበን ዓቕሚ እየን ነቲ ሓረስታይና ነቲ ህዝብና እውን መልእኽቲ ተብፅሑልና ነቲ ሓረስታይ እውን ደቂ ካብ ደገ ዘለና ዋላ ስደት ይምረረና ግን ኣብ ስደት ኮይና ሸቂልና ምንረኽበን ናይ ቁርስና ናይ ምሳሕና ድራርና ቀናኒስና ንዝገጠመካ ፀገም ኣብ ጎንኻ ተሰሊፍና ንፈትሕ ኣለና። ዓብዪ ቁም ነገር እዩ ኢልና ኮና ንሕልፍና ንብል ዘለና ግን ኣብ ጎኑ ደው ኢልና ንሕግዝ ከም ዘለና ሓደራ ኣጆኹም በሉልና ንሕግዝ ኣለና ኢሎምና ብተግባር እውን ኣመሓላሊፎምልና ኣለዉ። እዚኦም እንታይ ኢና ክንገብረን? ያው እንድርያስ ናይ ከተማና ቤት ፅሕፈት ትልምን ፋይናንስን ሓላፊ ንግዜኡ ናይ ፋይናንስ ናይ መንግስቲ ፋይናንስ ብሓደራ ክፀንሐ ዝተጣየሸ ኮሚቴ ኣሎ፣ ናይ ቴክኒካል ኮሚቴ ወራር ኣንበጣ ባልዕ ዝበሃል። እንታይ ዝሓፅረና ብሎጂስቲክስ መዳዩ ከፅንዕ እዩ። ኣፅኒዑ ወራር ኣንበጣ ይኹን ካሊእ ሓደጋ ኣብ ዘራእቲ ዋላ ባርኖስ እውን ክኸውን ይኽእል ንቐፃሊ ቀዋሚ ንብረት ኮይኑ ክሕግዘና ዝኽእል ብሽም ዞም ተወለድቲ ደቂ ራማ ዓዲ ኣርባዕተ ዲያስፖራ ማሕበር ተዓዲጉ ነቲ ሕብረተሰብ ዝብርከት ተወሰነ እንተዚ ከዓ ተግባር ገጢምና ክንጎይ ከለና ከም ሰዓት ዝበልናዮ እግሪ እግሪ እቲ ዝጎይ መንእሰይ ዝሕግዝ ፅሩይ ስተ ማይ ብምቕራብ ቆሎ ዳቦ ቆሎ ዳቦ ብምቕራብ በዚ መዳይ እየን ክመሓደራ እሞ ናይ ማሕበር ዲያስፖራ ራማ ዓዲ ኣርባዕተ ካብ ክረምቲ ካብቲ ኮሮና ዘጋጠመ ጀሚሩ ክሳብ ሕጂ ኣብ ዝገጥመና ዘሎ መኸተታት ሓደጋታት ናይ ህዝብና ናይ ሓረስታይና ኣብ ጎኒ ወለድኹም ኣብ ጎኒ ዓድኹም ኣብ ጎኒ ደቂ ዓድኹም ኮይንኩም ትገብርዎ ዘለኹም ሓያል ምርብራብ ብሽመይን ብሽም ህዝቢ ምምሕዳር ከተማ ራማ ዓዲ ኣርባዕተን ኣዚና ኢና ነመስግን። ክብረት ይሃበልና።